What's up family፣ ከመይ ቀኒኹም? ኩሉ ኣማን? ብመጀመርታ እንኳዕ ናብዛ ካልኣይቲ ቻናለይ ብሰላም መጻኹም። ነዛ ቪድዮ ላይክ ብምግባር ከምኡ እውን ነዛ ቻናል ሳብስክራይብ ብምግባር ጀምርዋ። ዩቱብ ቻናል ክትከፍት ደሊኻ እንታይ ክትገብር? ካሜራ ዶ ክገዝእ? ሞባይል ዶ ገይረ ክስእል? ላይት ዶ ይሕሸኒ? ማይክሮፎን ዶ ክገዝእ ኢልካ ብዙሕ ትጨናነቕ ኣለኻ። ፈልጥ እየ፣ ዝኾነ ሰብ ክጅምር ከሎ ከምኡ እዩ ዝገብር። ኣነ ዋላ ከም ጀማራይ ዝኸድክዎ ሒደት እዩ፣ ክሳብ ዞም ዘለኹም ተዓዘብተይ ማለት እዩ። ነሽነሽ ከሎም በቃ ብሓፈሻ እቶም ዓበይቲ ዓበይቲ ዝበሃሉ ዩቱበራት ዝሓለፍዎ መስገደላት እዩ ንስኹም ትሓስብዎ ዘለኹም። ስለዚ ሓንትን ኣዝያ ፐርፌክት ዝኾነት ቃል እየ ሒዘልኩም ክሳብ መወዳእታ ክኸይድ። እሳ እንታይ እያ? ዲስፕሊን። ካብ መጀመርታ ማለት እዩ፣ ዩቱብ ክትጅምር ከለኻ ዲስፕሊን። እንታይ ጌርኩም ሓዝዎ ምስለኩም? ዩቱብ ዓቢ ትካል እዩ። እዚ ትካል እዚ ንኣብነት ንበል ሰራሕተኛ እሞ ተቖጺርካ ኣብ ሓደ ትካል ትሰርሕ ኣለኻ። ንግሆ ተሲእኻ ናብታ ስራሕ ተዘይኣቲኻ፣ ኣቲኻ ኣብኡ ጽቡቕ ጌርካ ተዘይሰሪሕኻ፣ ስራሕኻ ውጽኢታዊ ተዘይኮይኑ፣ ፕላስ ከኣ ካብ ስራሕኻ ከኣ ኣብ መንጎ ከኣ ተኺድካ፣ እዚ ሓላፊኻ ከስርሓካ ኢልካ ትሓስብ ወይ እታ ትካል ከተስርሓካ ኢልካ ትሓስብ? ዩቱብ ከኣ ልክዕ ከም ትካል ጌርኩም ሕሰብዎ። ከምኡ እዩ። ክትጅምር ከለኻ ካብ መጀመርታ እቲ ንስኻ ፖስት ትብሎ ሰዓታት፣ መዓልታት ኣምጽእ ኣቢልካ ንግሆ ፖስት ኢልካስ ኣብታ ትመጽእ ከኣ ናይ ምሸት ፖስት ክትገብር ወይ ሰሙን ጸኒሕካ ድሕሪ 2 ወርሒ ገለ ክትገብር ኣይሕሰብን እዩ። ልክዕ ከምቲ ናይ ሰራሕተኛ ክብለኩም ዝጸናሕኩ ማለት እዩ። ከምኡ እውን ኣብ መንጎ እቲ ንስኻ ትሰርሖ ስራሓት ማለት እዩ፣ ኣምጽእ ኣቢልካ ናይ ዝኾነ ሰብ ቪድዮ ምጽዓን ወይ ከኣ ንጹህ ዘይኮነ ቪድዮታት ምስራሕ ምሽ ኣሎ፣ ንሰብ ሰሓቢ ዘይኮነ ኣሰልቻዊ፣ እሱ እቲ ውጽኢት ዝብልኩም ዘሎ ውጽኢታዊ ዘይኮነ ቪድዮ ተረኣ ዘይሰሪሕካ ምስ ዩቱብ ክትቅጽል ኣይትኽእልን ኢኻ ማለት እዩ። ኣብ መወዳእታ ከኣ እቲ ኣቋሪጽካያ ምኻድ ዝበልኩኹም ማለት እዩ። ንኣብነት ከምታ ቀድም ዝበልኩኹም ማለት እዩ፣ ሓደ ሓላፊኻስ ወይ ከኣ ኣብ ሓደ ትካል ተቖጺርካ እናሰራሕካ ከለኻ ብዘይ ፈቓድ ሃንደበት ጥፍእ ኢልካ ኣለኻ። ተመሊስካ ካልኣይ ግዜ ስኢሉ ከቐጽለካ ኣይክእልን እዩ። ዩቱብ ከኣ ልክዕ ከምኡ ማለት እዩ። ዓመት ጠፊእኻስ ተመሊስካ መጺእኻስ ካልኣይ ግዜ ቪድዮ ክሰርሕ ገለ ኣይቅበለካን እዩ። ስለዚ እዘን ክብለኩም ዝጸናሕኩ ማለት እዩ። ዝኾነ ዩቱበር ካብ መጀመርታ ክሳብ ሕጂ ዝኸዶ ኪደት እየ ዝነግረኩም ዘለኹ። ዲስፕሊን፣ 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 ካልእ ዋላ ሓንቲ የለን። በቃ ኣነስ ቀደምሲ ትዝክሩ ዲኹም? ዓበይቲ ኣሕዋትካ ወይ ከኣ ዝኾነ ትፈልጦም ሰባት ኣታ ስነ ስርዓት ድዩ ትገብር ስኻ ዲስፕሊን ጌርካ ድዩ ትሰርሕ ክብሉኻ ከለዉ እንታይ ኮይኑ ዝስምዓካ? ኣታ እዚ ከኣ ምኽሪ ዲስፕሊን እዚ ከምዚ ጥኢል ኮይኑ ዝስማዕ ነገር እንታይ እዩ ዲስፕሊን? ከምዚ ምሻሉ ኣብ ክላስ ከለና ሲት ፕሮፐርሊ ንበሃል፣ ከምዚ ኣይትዛረብ ኣይትብል፣ ዋላ ክትዛረብ እናደለኻ ከለኻ፣ ዋላ ትምህርቲ እኳ ኣይደለኻ ኮይና ኣለኻ፣ ፈጠጥ ናብዛ ሰሌዳ ወይ ከኣ ናብቲ መምህር። ትምህርቲ እኳ ኣይርድኣካን እዩ፣ ግን ፈጠጥ። ከምኡ ኮይኑ ዝስምዓና ነይሩ። በቃ ዲስፕሊን ማለት በቃ ስቕ ምባል፣ ስነ ስርዓት ምግባር። ለካስ ዲስፕሊን ማለት እቲ መሰረታዊ ናይ ወዲ ሰብ እዩ። ስለዚ እዛ ፐርፌክት ዝበልኩኹም ቀዳመይቲ ነገር በዛ ዲስፕሊን ዝበልኩኹም ክሳብ መወዳእታ ብኣ ካብ መጀመርታ ጀሚርኩም ክሳብ መወዳእታ ትኸዱ ማለት እዩ። እዚ በዓል ማይክሮፎን፣ ላፕቶፕ ወላ ካሜራ ገለ ተወሳኺ ካልኣዊ እዩ። እዚ ንስኻ መጀመርያ ምስ ነብስኻ ክትሰማማዕ ኣለካ። ኣነ ዩቱብ ክጅምር ድየ ሓሲበ ዘለኹ? እቲ ትሰርሖ ቪድዮታት ኣቐዲምካ ምድላው፣ ኮንተንት ምሕሳብ፣ ምጽሓፍ፣ ምድላው ኣብኡ እዩ ዘሎ እቲ ጸወታ ቀንዲ። እምበር ካሜራ ኣምጽእ ኣቢልካ፣ ላይት ኮፍ ኣቢልካ ከምኡ ጌርካ ዩቱብ ስራሕ። ካልእ እኮ ዋላ ሓንቲ ብዙሕ ፕሮሰስ የብሉን። ካሜራ ተምጽእ፣ ብርሃን ተምጽእ፣ ማይክሮፎን ትገብር፣ ተነፊዕካ ጽቡቓት ተኸተልቲ ተረኣህልዮምኻ ትቕጽል። ተዘይኮይኑ ግን ጀማሪ ኮንካ ከመይ ጌርካ ኢኻ ንስኻ ዋጋ 50,000 ብውሕዱስ ደሓን እታ ዝሓሰረትሲ 50,000 ካሜራ ንበላ ዋጋኣ፣ ብፍላይ ብብር ክትሓስቦ ከለኻ ማለት እዩ። ላይት ከኣ ከምኡ ማለት እዩ። እቲ ዝተሓተስ 10,000 ገለ መለ እዮም ዝብሉኻ። ሕጂ ከምኡታት ገለ ኣምጺኻ፣ ንብረት ኣይኮነን ንስኻ ዩቱበር ዝገብረካ። ንስኻ ኢኻ በቃ ዩቱበር ትኸውን እንሻሎ። ወላ ብዚ ሓንቲ ደይጠቅም ሞባይል ጌርካ ኣይፍለጥን እዩ። ናትካ መንፈዓት ተወሲኽዎ ናትካ ቪድዮ ቫይራል ወፂኡ ኩሉ ሰብ ክርእዮ ይኽእል። ሃንደበት ዓብዪ ዩቱበር ክትከውን ትኽእል ማለት እዩ። ስለዚ ክሳብ እታ ኣነ ሕጂ ዘለኹዋ ነገር እየ ኣነ ዝነግረኩም ዘለኹ። እቲ ዳሕራይ ዝመፅእ ከዓኒ ቀስ ብቐስ ብሓደ ኩሉ ክንርኢ ኢና። ቲክቶክ፣ ፌስቡክ፣ ኢንስታግራም፣ ኩሉ እዚ ሶሻል ሚድያ ማለት እዩ። ጥራሕ ዩቱብ ኣይኮነን እኮ ብዲስፕሊን ክትከይድ ዘለካ። ኩሉ በቃ እቲ ንስኹም ፖስት ትብሉ ፕላትፎርም ስነ ስርዓት እዩ ዝደሊ። በቃ እስኻ ቀጥ ኢልካ በቃ ክትከይድ ዘለካ። ብውሕዱ ኣብ ሰሙን ክልተ ሰለስተ ቪድዮ ክሰርሕ፣ ጽሩይ ቪድዮታት ክሰርሕ፣ ጽቡቕ ቪድዮ፣ ጽቡቕ ኮንተንት ይጽበየካ። ኩሉ ዓይነት ፕላትፎርም ኳሊቲ ብጣዕሚ እዩ ዝደሊ። ስለዚ ንስኻ ወይ ንስኺ ካብዛ ዘረባይ ወይ ካብዛ ቪድዮ ክትወስድዋ ነገር ተረኣ ሃልያ ንስኹም ክትገብርዎ ዝግባእኩም ምግባር ጥራሕ እዩ። ንገሊኦም ብኣጋጣሚታት ናቶም ቪድዮ ቫይራል ውፅእ እሞ ከይተረድኦም ህቡባት ዝኾኑ ኣለዉ። ግን ንሱ ኣይኮነን እቲ ሓቂ። ዕድል ዝበሃል ኣሎ ኣብ ሶሻል ሚድያ ባይ ዘ ወይ፣ እሱ ኣይኮነን እቲ ሓቂ። ዕድል ዘይኮነ ስራሕ እዩ። ኣጋጣሚ ዕድል ኣይፍለጥን እዩ እኮ። ሎተሪ እኮ ክበፅሓካ ትኽእል እያ ስዳ። ግድን ኣይኮነን እኮ ኣብ ዩቱብ መፂኻ ዕድልካ ክትሪኦ። ሎተሪ ሓፊካ እኮ ወይላ ዲቪ ገለ ኩሉ ነገር ክበፅሓካ ይኽእል እዩ። ግን ዝበዝሐ ህዝቢ ዓለም ማለት እዩ ብዕድሉ ኣይኮነን ዝሓልፈሉ፣ ሰሪሑ እዩ ዝሓልፈሉ። ስለዚ ጋይስ ካብ ልቢ ክትሰርሑ ትሓስቡ ተረኣ ሃሊኹም ከምቲ ዓንቱ ዝበልኩኹም ነዛ ቪድዮ ላይክ ብምግባር ከምኡ እውን ሳብስክራይብ ብምግባር ዝኾነ ብዛዕባ ሶሻል ሚድያ ከምኡ እውን ናይ ዝኾነ ዓይነት ዲጂታላዊ ነገር ካብዛ ቻነል ክትረኽቡ ኢኹም። ክሳብ ካልእ ቪድዮ ዝሰርሓልኩም ሰሰናዩ።